ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና ምኽሪ እተድልያ ዛንታን ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ፣ ነዚ ዛንታ ላይክ ብምግባር ጀምርዎ። ላይክ እንተ ደኣ ጌርኩሞ ናብቲ ዛንታ ከብለኩም። ሰናይ ምክትታል። ሓቀኛ ስመይ ንጊዜኡ ይተዓቀበለይ። ናይ ብርዒ ሹመይ ግን ራሄል ይበሃል። ከም ሰበይ ኣብ 2015 እየ ስደት ወፂኤ። ምስ ሜሮን ኣብ መዓስከር ኢትዮጵያ ኢና ብፌስቡክ ተላሊና። ሜሮን ኣብ እስራኤል እዩ ዝነብር ነይሩ። ኣብቲ መጀመርታ እኳ ብዙሕ ይግደሰሉ ኣይነበርኩን። ከም ተራ ሰብ እየ ዝሪኦ ነይረ። ምስ ግዘ ግና ኣዘራርብኡ፣ ዕላሉ ክምስጠንን ክናፍቖን ጀሚረ። ካብ ግዘ ናብ ግዘ ድማ ርክብና እንዳዓሞቐ ኸደ። ብድሕሪኡ ሓደ መዓልቲ ሜሮን ደዊሉ ንፍቕሪ ይሓተኒ፣ ኣነ ድማ ሕራይ ኢለዮ። ንልዕሊ ክልተ ወርሒ ድማ እንዳተደዋወልና ጽቡቕ ናይ ፍቕሪ ግዘ ኣሕለፍና። ኣነ ዝኾነ ቤተሰብ ኣብ ደገ ስለ ዘይነበረኒ ሜሮን እዩ ገንዘብ ዝሰደለይ ነይሩ። ሜሮን ናብ ሱዳን ክመጽእ ሓሳብ ስለ ዝነበሮ ደዊሉ፣ "ንስኺ ናብ ሱዳን ተበገሲ፣ ኣነ ድማ ሰሊጡኒ ኣሎ፣ ንሱዳን ክመጽእ እየ፣ ኣብኡ ንራኸብ እሞ ንኣውሮፓ ንኸይድ" በለኒ። ኣነ እውን ምስ ሓሳቡ ተሰማማዕኹ። ድሕሪ ሰሙን ድማ ተበጊሰ ብሰላም ሱዳን ኣተኹ። ሜሮን ሕሳበይ ምስ ኣውረደለይ ድማ ብሰላም ካርቱም ኣተኹ። ሜሮን እውን ኣይደንጎየን። ድሕሪ ክልተ ሰሙን ሱዳን መጺኡ። መጀመርታ ግዘ ድማ ብኣካል ተራኺብና፣ ከምዚ ናይ ዓመታት ዝተፈላለና ፍቑራት ተሓቋቒፍና። ኣብ ሱዳን ገዛ ተኻሪና ንልዕሊ ክልተ ወርሒ ጥዑም ፍቕራዊ ህይወት ኣሕሊፍና። ናይ ክልቴና መደብ ኣውሮፓ ስለ ዝነበረ፣ ሜሮን ንኣውሮፓ ዝሰዱ ደላላ ክደሊ ጀመረ። ድሕሪ ሰሙን ድማ ምስ ሓደ ተረዳድአ። ድሕሪ ክልተ ሰሙን ድማ መንገዲ ሳህራ ሀ ኢልና ፈለምናዮ። ድሕሪ ናይ 10 መዓልቲ ጽንኩርን ናይ ህይወት ፈተናን ዝኾነ ጉዕዞ ድማ ምስ ሜሮን ብሰላም ሊብያ ኣተና። ሜሮን ናተይን ናቱን ሕሳብ ናይ ሳህራ ምስ ኣውረደ ድማ ናብቲ ናይ ባሕሪ ዝሕወሎ ቦታ ወሰዱና። ኣብኡ እውን ኣነ ዝኾነ ኣብ ወጻኢ ዝሕግዘኒ ሰብ ስለ ዘይብለይ ሜሮን ናይ ክልቴና ሕሳብ ኣውረዶ እሞ ንኽንብገስ ተዳለና። ኣብ ወርሕና ድማ ንባሕሪ ተበጊስና ብሰላም ዓዲ ጥልያን ኣተና። ካብ ኢታሊ እውን ድሕሪ ሰለስተ ሰሙን ናብ ጀርመን ኣበልና። ኣብ ጀርመን ምስ ኣተና ካብቲ ዝኣተናዮ ከተማ ትራንስፈር ኢሎምና። ምስ ሜሮን ኣብ በበይኑ ከተማ ስለ ዝበጻሕና ብቴሌፎን ኢና ንራኸብ ኔርና። ሳሕቲ ድማ ሜሮን ናብቲ ዘለኽዎ ቦታ ይመጽእ ነበረ። ኣነ እውን ብዙሕ ኣይኮንኩን እምበር ይኸዶ እየ። ከምዚ ኢልና ድማ ዓመት ጌርና። መጀመርታ ኣብ ጀርመን ምስ ኣተኹ ካብቶም ኣብቲ ዝነበርክዎ ከተማ ዝቕመጡ ኤርትራውያን ብዙሕ ናይ ፍቕሪ ሕቶታት ይመጸለይ ስለ ዝነበረ፣ ካብዚ ሕቶታት ንምዕራፍ ኢለ ንሜሮን ንኽንምርዖ ሓሳብ ኣቕረብኩሉ። ሜሮን ግን ሓንሳብ ቁሩብ ንደላደል፣ ወረቐትና ኣይሓዝናን፣ ገዛ ኣይሓዝና፣ ቁሩብ ንጽናሕ በለኒ። ካብ ዕለታት ሓደ መዓልቲ ብትምህርቲ ጸኒሐ ንገዛ እናኸድኩ እንተለኹ፣ ሓደ በዓል መኪና ብጎነይ ብምምጻእ ክላክ ገይሩ ጸውዓኒ። ቀሪበ ሰላም በልክዎ። "በዚ እንተኾይንኪ ክማልኣኪ" በለኒ። ሕራይ ኢለዮ ደይበ ተበገስና። ሽሙ ዳንኤል ከም ዝበሃል፣ ኣብዚ ዓዲ ተወሊዱ ከም ዝዓበየ ድማ ነገረኒ። ኣነ እውን ሹመይ ነገርክዎ። እንዳዕለልና ድማ ገዛ በጺሕና። ቴሌፎን ናምበረይ ወሲዱ ድማ ተፈላለና። ብድሕሪኡ ንግሆን ምሸትን ክድውለለይ ጀመረ። ቅድሚ ክልተ ወርሒ ድማ ከም ዘፍቀረኒ፣ ንሓዳርን ንናብራን ከም ዝደልየኒ ነጊሩኒ። ኣነ ግና ብፍጹም ከም ዘይኸውን ዝፈትዎን ዘፍቅሮን ዓርኪ ኣለኒ በልክዎ። ዳንኤል ግና በዚ ተስፋ ኣይቆረጸን። ተደጋጋሚ እንዳመጸ ክሳብ ሕጂ ይልምነኒ ኣሎ። ኣብዚ ምሳይ ዘለዋ ክልተ መሓዙተይ ድማ እዚ ዕድል ከየምልጠኒ፣ ከምልጠኒ እውን ከም ዘይብሉ፣ ክንደይ እንድየን ኣብዚ ምስ በጽሓ ዘዋጽአን ዝገብራ ዘለዋ፣ ብኣኺ ምጥላም ኣይተጀመረን። ካብ ምስ ሜሮን ምስ ዳንኤል ይሕሸኪ። ምኽንያቱ ዳንኤል ዜግነት ናይ ጀርመን ዝሓዘ፣ ጽቡቕ ስራሕ ዘለዎ፣ ብሓፈሻ ንተሪፉ ዘሎ ህይወትኪ ከጣጥሐልኪ ዝኽእል ሰብ እዩ እንዳበላ ሓንጎለይ ይፈራርቕኦ ኣለዋ። ምስ መኖም ከም ዝሕሸኒ ምውሳን ስኢነ ኣብ ጭንቀት ኣለኹ። ስለዚ ጽባሕ ዘየጣዕስ ውሳነ ምእንታን ክውስን በጃኹም ናይ ማጊ ሚድያ ተኸታተልቲ ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ግደፉለይ፣ ከንብቦ እየ። ምኽርኹም ሃብዋ ኣሕዋት ብዘይ ጸርፊ። ኣነ እሞ ነታ ኣብቲ ሰብን መጸግዕን ዝሰኣነትሉ ግዘ ሰብን ጸግዕን ዝኾና ኣብ ሽግራን ጸበባኣን ኣብ ጎና ደው ዝበለ ዘይኽፈል ከፊሉ ዓዲ ሰብ ዘብጽሓ ሜሮን ምስዚ ኣብ ራህዋኣ ዝተላለየቶ ሰብ ኣብ ጨረታ ምውራዱ ናይ ብሓቂ ገሪሙኒ እዩ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዛ በዓልቲ ዛንታና ኣብ ጭንቀት ስለ ዘላ ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ግደፉላ። ኣብዚ ቻናል ሒዝናልኩም ንቐርብ ዘለና ዛንታታት ናብ ኩሉ ሰብ ይበጽሕ ስለ ዘየለ ላይክ ምግባር ኣይትሕመቑ። ኣብዚ ቻናል ሓሳብ ርእይቶ እንተ ደኣ ሃሊኩም ሓሳብ ርእይቶኹም ኣብ ናይ ኮመንት መጽሓፍ ቦታ ክትገድፉልና ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና፣ ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ላይክ፣ ሼር፣ ሳብስክራይብ ምግባር ኣይትስነፉ እናበልና በዚ ክንፍለየኩም ሰሰናዩ።